ሃሌሉያ። ኣሜን፣ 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 ኣሜን። ሃሌሉያ። ስምካ ይባረኽ የሱስ። እስኪ ተዛረበኒ ንበሎ ሓንቲ ደቂቕ። እግዚኣብሔር መሃረኒ እስኪ ንበሎ። ሃሌሉያ። ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ኢልና መጽሓፍ ቅዱስ። ሃሌሉያ። እስኪ እሱ ክዛረብ ኣብ ህይወትና፣ እስኪ ቃሉ ኣብ ህይወትና መቓልሕ ክገብር እስኪ። ሃሌሉያ። ሓንሳእን ክልተ ሳዕን ይዛረብ ከም ተባህለ፣ እስኪ ቃሉ እስኪ ኣብ ህይወትና ይኹን። ሃሌሉያ። ኣሜን። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣምልኸካ ኦሆ፣ እባርኸካ ኢየሱስ፣ ይወደሰካ ልዕል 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 ኣብለካ። ኣምልኸካ ኦሆ፣ እባርኸካ የሱስ፣ ይወደሰካ ልዕል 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 ኣብለካ። ኣሜን። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ሃሌሉያ። እስኪ እዚ ናይ ህይወትና መራሒ ዝኾነ ጎይታ ንሱ በይኑ ይምርሓና። ናይ ህይወትና ንጉስ ዝኾነ ንሱ በይኑ ይዛረበና። ሃሌሉያ። ዘላለማዊ እግዚኣብሔር ኣምላኽና ነመስግነካ ኣሎና። ኣቦ፣ ንስኻ ማእከልና ስለ ዘለኻ ነዕብየካ ኣሎና። እግዚኣብሔር ሆይ፣ ንስኻ እሙን ህያው ኢኻ። ብህያውነትካ እውን ህያው ዝኾነ ቃልካ ክትምህረና ብመንፈስካ ኣብ ማእከልና ስለ ዘለኻ ነዕብየካ ኣሎና። ህያው ዝኾነ ቃልካ ክትገልጸልና፣ ኣብ ልብና ክትሓትሞ እግዚኣብሔር ሆይ፣ ከም ፍልጠት ኮይኑ ብርእሴና ክዕቆር ደይኮነስ እግዚኣብሔር ሆይ፣ ናይ ብሓቂ ህይወትና ዝልውጥ ክኸውን፣ ዘሰጋግረናን ንቕድሚት ዝስሕበናን ክኸውን፣ ናብ ምስሊ ኣርኣያኻ እውን ክንዓቢ ዝሕግዘና ክኸውን ናባኻ ንጽሊ ኣሎና። ህያው ዝኾነ ቃልካ፣ መንፈስ ቃልካን ጸጋኻ እውን ምስኡ ክትለቅቕን እግዚኣብሔር ሆይ ናባኻ ንጽሊ ኣሎና። ስለ ኩሉ ነገር ክብሪ ንዓኻ ንበይንኻ ይኹን። ብሽም እቲ ኣዚኻ ትፈትዎን ተፍቅሮን ወድኻ የሱስ፣ ብሽም የሱስ ኣሜን። ሃሌሉያ ኣሜን። ጎይታ ክብሪ እስኪ ይግብኦ ስለ ዝኾነ ንሱ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ክርስትና ናይ ግልና ህይወት እዩ ዝብል ሎማዓንቲ ክንርኢ ኢና ከም ፍቓድ ኣምላኽ። ክርስትና ናይ ግልና ህይወት እዩ። መጽሓፍ ቅዱስ ክርስትና ናይ ግልና ህይወት ምዃኑ ብብዙሕ መገዲ የረዳእና እዩ። ብብዙሕ መገዲ ይዛረበናን ይነግረናን እዩ። ሕብረት እኮ ፍቓድ ኣምላኽ እንተኾነ፣ ቃል ኣምላኽ እውን እንተኾነ፣ ጎይታ ግና ወይ ድማ ክርስትና ናይ ግልና ዝኾነ ህይወት ይገርመኩም፣ ናይ ግልና እዩ። ሕጂ ከነምልኽ ጸኒሕናሲ፣ ከነምልኽ ከለና ጎይታ ንኤማ፣ ኤማ ከመይ ኢሉ የምልኽ ከሎ እዩ። ከም ኤማ እዩ ርእይዎ እምበር ከም ካልእ ኣይኮነን ርእይዎ። ከም ጎረባብቱ ኣይኮነን። ንዓይ እውን ከም ዮናስ እዩ ኣምላኽ ዝጽበየንን ዝርእየንን። የሱስ ክርስቶስ ጎይታ እዩ። ክርስትና ኩሉ እንንቀሳቐሶ ካብ ኤ ስጋዕ ዘድ ብምሉእ ህይወት ናይ ግልና ዝኾነ ህይወት እዩ። ኣምላኽ ድማኒ ብግልና እዩ ዝደልየና። የሱስ ክርስቶስ ጎይታ እዩ። ሕብረት ንዓብየሉ እኮ እንተኾነ፣ ብዛዕባ ሕብረት ክምህር ኣይኮንኩን ሎማዓንቲ፣ ብዛዕባ ሕብረት ብዙሕ ግዜ ተማሂርና ስለ ዘለና፣ ናይ ግልና ምዃኑ ግን ሓደ ሓደ ግዜ ብሕብረት ስለ ንማሙቕ ክርስትና ናይ ግልና ህይወት ምዃኑ ንዝንግዖ። ብሕብረት ጽቡቕ ንማሙቕ እሞ፣ ብሕብረት ጽቡቕ ንኸይድ እሞ፣ ሽዑ ናይ ግልና ህይወት ምዃኑ ንዝንግዕ። ብብዙሕ ነገራት ተደባቢስና ጥራሕ ንኸይድ። ከምኡ ዘይኮንና ክንከውን ዘለና ግና፣ ብግልና፣ ናይ ግልና ክርስትና ህይወት ምዃኑ ተረዲእና ክንስዕብን ኣብ ዝኾነ ይኹን ቦታ ደው እንብል፣ ሕብረት ኣብ ዘለዎን ሕብረት ኣብ ዘይብሉን። ድሕር ክርስትና ናይ ግልኻ ምዃኑ ተረዲእካ፣ ሕብረት ኣብ ዘለዎን ኣብ ዘይብሉን ኩሉ ሳዕ ክርስትያን ኢኻ። እንድሕር ደኣ ክርስትና ናይ ግልኻ ምዃኑ ደይትፈልጥ ኮንካ ግን፣ ሕብረት ኣብ ዘለዎ ጥራሕ ኢኻ ክርስትያን ትኸውን። ካብ ሕብረት ውፅእ እንድሕር ደኣ ኢልካ፣ ክርስትና ካብቲ ቸርች ገዲፍካ ኢኻ ትኸይድ። ከምኡ ዘይኮነ ክኸውን ዝግባና፣ ኩሉ ኣክቲቪቲ ናይ ቸርች፣ ናይ ክርስትና ዘበለ ብምሉእ ኣብኡ ገዲፍና ኢና ንወፅእ። ንምንታይ መስለኩም? ክርስትና ናይ ግልና ምዃኑ ድሕር ደኣ ደይተረዲእናዮ። ክርስትና ግና ናይ ግልና እዩ። ክብሪ ንኣምላኽ ይኹን። ኣምላኽ እውን ብግልና እዩ። ከምቲ ንኣብርሃም ሓደ ከሎ ጸዊዐዮ ዝበሎ፣ ንዓና ንብግልና እዩ ጎይታ ዝደልየናን ክርስትና እውን ኣምላኽና እውን ናይ ግልና ዝኾነ ኣምላኽ እዩ። ክንቅበሎ ከለና እንታይ ኢልና ተቐቢልናዮ? ናይ ግለይ ኣምላኽ ኢልና ኢና ተቐቢልናዮ። መድሓንየይ ኣምላኽ ኢልና ኢና ተቐቢልናዮ። የሱስ ክርስቶስ ጎይታ እዩ። ልክዕ ከምኡ ድማ ሕጂ እውን ብኹሉ ህይወት ከምኡ ምዃኑ ክንርዳእን ከነስተውዕልን የድልየና። መጽሓፍ ቅዱስ ኣብ ብዙሕ ቦታታት ይዛረበና እዩ። ሰብ ቤርያ ይብለና መጽሓፍ ቅዱስ ኣብ ግብረ ሃዋርያት ክዛረብ ከሎ፣ ካብቶም ኣብ ተሰሎንቄ ዝነበሩስ ዝበለጸ ደግነት ነበሮም ይብለና። ደጊ ከም ዝነበሩ፣ ዝበልጽ ደግነት ከም ዝነበሮም ይነግረና ሰብ ቤርያ። ኣብኡ እቲ ሓሳብ ሽዑ ክዛረብ ከሎ፣ እቲ ጽሑፍሲ ከምኡ ድዩ? ምስ ተሰምዕዎ ንጳውሎስ፣ ከምኡ ድዩ? ከምኡ ይኮነንሲ? ከይዶም ድማ ይምርምርዎ ነበሩ እሞ፣ መርሚሮም ድማ ብምሉእ ልቦም ይቕበልዎ ነበሩ ይብለና። መርሚሮም እቲ ጽሑፍ ከምኡ ድዩ? ከምኡ ይኮነን? ንምንታይ ይመስለኩም? ክርስትናሲ ናይ ጅምላ ስለ ዘይኮነ፣ ናይ ጅምላ ስለ ዘይኮነ፣ ከምኡ ድዩ ከምኡ ይኮነን ገዝኦም ከይዶም ይምርምርዎ። የሱስ ክርስቶስ ጎይታ እዩ። ሰሚዕናስ ኣለና ግርም፣ ርኢናስ ኣለና ግርም። ከምኡ ድዩ ከምኡ ይኮነን ኢሎም ብግሎም ከዓ ፕሩቭ ይገብርዎ ነቲ ቃል ብግሎም። ምኽንያቱ ጎይታ ናይ ጅምላ ዘይኮነ ናይ ግሊ ምዃኑ ስለ ዝፈልጡን ስለ ዝርድኡን ብግሎም ከይዶም ነቲ ቃል ኣምላኽ ይምርምርዎ። የሱስ ክርስቶስ ጎይታ እዩ። ሰሚዖም ጥራሕ ስቕ ኢሎም ዘይኮኑ ዝኸዱ፣ ከምዚ ዝኾነ ሃይማኖት በቃ ከለኻ ትሰምዕ እሞ ገለ ደሓን፣ እቲ ሰብ ከዓ ስለ ትፈልጦ ወይ እቲ ሰባኻይ ወይ እቲ መምህር ወይ እቲ ሓሳብ እውን ከምኡ ድዩ ከምኡ ይኮነን ግና እንታይ ይብል ሓፈሻ መጽሓፍ ቅዱስ? ጽቡቕ ጌርካ ኣብ ናይ ግልኻ እተጽንዓሉ ቃል ኣምላኽካን እትምርምረሉ ቃል ኣምላኽካን ክህልወካ ግዲ እዩ። ምኽንያቱ ክርስትና ናይ ግሊ ስለ ዝኾነ፣ ብግልኻ ኸዓ ትርኢ ከምኡ ድዩ ከምኡ ይኮነን። ሕቶ ዝኾነካ እንድሕር ሃልዩ ተምጽእ፣ ዲስካስ ትገብር፣ እቲ ሕብረት እውን ስለ ዘሎ ከም ፍቓድ ኣምላኽ። ክብሪ ንኣምላኽ ይኹን። ተኾነ ግና ንብግልኻ ክሳዕ ዘይተረዳእካ፣ ክሳዕ ዘየስተውዓልካዮ ግና ንሕና ከምዚ ኢና ንኣምን፣ ንሕና ከምዚ ኢና ንብል፣ ንሕና ከምዚ ኢና ንርዳእ እንዳተባህለ ዝኽየድ ኣይኮነን ክርስትና። ኣነ ከምዚ ይኣምን ኢልና እንረግጸሉ ነገር ቃል ኣምላኽ ጽቡቕ ዝኾነ ምርዳእ ክህልወና ክኽእል ኣለዎ። ንዝሓቱና ጽቡቕ ዝኾነ ምላሽ እንህበሉ፣ ጽቡቕ ዝኾነ ምርዳእ እንረዳኣሉ፣ ናይ ግልና ዝኾነ ቃል ኣምላኽ ኣጽኒዕና ዝበጻሕናዮ ኣርባዕተ ነጥቢ ክህልወና ኣለዎ። የሱስ ክርስቶስ ጎይታ እዩ። ኣነ ክንብል ክንክእል ኣለና። ከምዚ እዩ ዝበሃል ዘይኮነስ፣ የስ፣ ኣነ ከምዚ ይብል፣ ምኽንያቱ ቃል ኣምላኽ ከምዝን ከምዝን ስለ ዝብል፣ ስጋዕ እዚ ክንበጽሕ ክንክእል ኣለና። ነቶም ዝሓቱና፣ ነቶም ዝጸርፉናን ግቡእ ዝኾነ ምላሽ ወይ መዕበሲ ኣፍ ስጋዕ እንህብ ጠጠው እንብል ሰባት ክንከውን ክንክእል ኣለና። ምኽንያቱ ክርስትና ናይ ግሊ ህይወት ስለ ዝኾነ። መጽሓፍ ቅዱስ ይብለና፣ ማቴዎስ ክዛረብ ከሎ፣ ክትጽሊ ከለኻ እንታይ ግበር ኢሉ? ማዕጾኻ እንታይ ግበር? ዕጾ። ነቲ ብሕቡእ ዝርኢ ኣምላኽካ ድማ ብሕቡእ ለምኖ፣ ንሱ ድማ ብግህዶ ክኽሕሰካ ኢሉ። ብግልኻ ምስ ኣምላኽ ዘለካ ሕብረት ከተዕብዮ ከም ዘለካ እዩ መጽሓፍ ቅዱስ ዝዛረብ ዘሎ። ንኣምላኽ ብግልና ክንርድኦን ክንፈልጦን ከም ዘለና እዩ። ክርስትና ናይ ግሊ ህይወት ስለ ዝኾነ ብግልኻ ምስ ኣምላኽ ክትተሓሓዝ፣ ከምቲ ያዕቆብ ዝበሎ ከይባረኽካኒ ኣይሓድገካኒ ኢሉ ዝሓዞ፣ ልክዕ ከምኡ ዝኾነ ምስ ኣምላኽ ናይ ኣምላኽ ነገር ደበለ ኩሉ ምትሕሓዝ ክህልወና እዩ መጽሓፍ ቅዱስ ደጋጊሙ ዝዛረበና። የሱስ ክርስቶስ ጎይታ እዩ። እቲ ሕብረት ጽቡቕ እዩ፣ ከም ፍቓድ ኣምላኽ ብዙሕ ዝተማሃርናዮ ስለ ዝኾነ ንሱ ክደግሞ ኣይኮንኩን። ግን ናይ ግልና ምዃኑ ብሕብረት ስለ ዝማሙቕ፣ ከምቲ ዓንቶይ ዝበልክዎ ብዙሕ ሰብ ብሕብረት ስለ ዝማሙቕ ናይ ግሉ ህይወት ይርስዖ፣ ናይ ግሉ ይዝንግዕ ኣብ ብዙሕ ነገራት። መጽሓፍ ቅዱስ ግን በይንኻ ብግልኻ እውን ንኣምላኽ ምእንቲ ክትፈልጦን ክትርድኦን ክትበጽሖን እንታይ እዩ ዝብል? ማዕጾኻ ዕጾ ዝብል እውን ብሕቡእ ለምኖ ዝብል ናይ ግልኻ ህይወት ምስ ኣምላኽ ክህልወካ ከም ዘለዎ ብኹሉ ናይ ቃል ኣምላኽ ብኹሉ ናይ ጸሎት ንኣምላኽ እንፈልጠሉን እነገልግለሉን እንኣትወሉን እንወጸሉን ክህልወና ከም ዘለዎ መጽሓፍ ቅዱስና ይዛረብ። ብግልና ምስ ኣምላኽ ክንመላለስ ከም ዘለና ክሕብረና ከም ዘሎ ከሎ መጽሓፍ ቅዱስ ካልእ ተወሳኺ እንታይ ኢልና ኣሎ? የማነይትኻ ኣይትገብሮሲ ጸጋመይትኻ እንታይ ትግበሮ ኢሉ? ኣይትፍለጦ ኢሉ። እንታይ ወላ ከተገልግል ከለኻ ድዩ ወላ ዝኾነ ይኹን ምስ ኣምላኽ ናይ ግልኻ ክህልወካ ከም ዘለዎ እዩ። የሱስ ክርስቶስ ጎይታ እዩ። ምክንያቱ ኣምላኽና ናይ ግልና ዝኾነ ኣምላኽ ስለ ዝኾነ፣ እንተዘይኮይኑ ግና ሕውስውስ እዩ ክኸውን ማለት እዩ። መጽሓፍ ቅዱስ ኢሉ ሓደ ግዜ ጳውሎስ ወንጌል ምስ ሰበኸሲ፣ ብዙሓት ናብ ጎይታ ድማ ክመጹ ምስ ጀመሩ፣ ኣርጤማስ ትበሃል ከተማ ዘምልኽዎ ዝነበሩ ኣልዒሎም፣ እቶም ሰኣልቲ፣ እቶም ኣርቲስት ዝነበሩ እቲ ግዜ እቲ ነጋዶ ዝሸጥዎ ዝነበሩ መሸጣታቶም ስለ ዝጎደሎም ኣድማ ክገብሩ ጀሚሮም። እዚ ዕዮና እዚ ይነዓቕ ኣሎ፣ ብዙሓት ይገድፍዎ ኣለዉ። ስለዚ ኣርጤማስ፣ እዚ ሰብኣይ እዚ ድማ የነኣእስ ኣሎ። ስለዚ ኣርጤማስ ዓባያ እንዳበልና ኣብዚ ክንዘውር ኣለና ኢሎም ክእድሙ ከለዉ ብዙሓት ብለና መጽሓፍ ቅዱስ። ብዛዕባ ምንታይ ከም ተኣከቡ ዘይፈልጡ ምስኦም ተኣኪቦም ደድሕሪኦም ይብሉ ነይሮም። ብዛዕባ ምንታይ ተኣኪቦም ግን ኣይፈልጡን እዮም ነይሮም። ከምኡ ክንከውን መጽሓፍ ቅዱስ ኣይደልየናን እዩ። የሱስ ክርስቶስ ጎይታ እዩ። እቲ ንስዕቦ፣ እቲ ንገብሮ፣ እቲ ነምልኾ፣ እቲ ኩሉ ክርስትና ህይወት ኢልና ኣሚንና ንመላለሶ ብግልና ርዱእ ዝኾነ ነገር ክኸውን እዩ መጽሓፍ ቅዱስና ዝደልዮ። ኣብ ሮሜ 12:4፣ ሮሜ 12:4 ሓደ ቃል ይብለና እው። 12:4፣ ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ ብዘሎ ኣካላት ከኣ ተግባሩ ሓደ ዘይኮነ፣ ንሕና ብዙሓት ከኣ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ነንሓድሕድና ኣካላት ኢና። ከምቲ ተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወና፣ ትንቢት እንተኾይኑ ብልክዕ እምነትና ይኹን እንዳበለ ይዛረብ። ኩላህና ሓደ ኣካላት እኮ ወላ እንተኾንና ኢሉ፣ ግን ነናህና ዝኾነ ኣገልግሎት ኣለና፣ ነናህና ዝኾነ ዕዮ ኣሎና፣ ነናህና ዝኾነ ሕንጻጽ ኣለና ብለና ኣሎ መጽሓፍ ቅዱስ ኣብዚ ቦታ እዚ ክዛረብ ከሎ። ብፍላይ 4፣ ከምቲ ኣብ ሓደ ስጋ ብዙሕ ኣካላት ዘለና እሞ ብዘሎ ኣካላት ከኣ ተግባሩ ሓደ ዘይኮነ ኢልና። ተግባሩ ኩሉሲ ሓደ ኣይኮነን፣ ነናቱ ዝኾነ ስራሕ ኣለዎ። ኣብ ቀዳማይ ቆሮንጦስ እውን ክዛረብ ከሎ እንታይ ኢልና ኣሎ? ኩሉ እቲ ኣካላት ዓይኒ እንድሕር ዳ ኮይኑሲ ምስማዕ ካበይ ክርከብ ኢልና። ኩሉ እቲ ኣካላት ድማ እዝኒ እንድሕር ዳ ኮይኑሲ ምሽታትከ ካበይ ክርከብ ኢልና። የሱስ ክርስቶስ ጎይታ እዩ። ስለዚ ኩላህና ነናህና ዝኾነ ክፍሊ ከም ዘለና እዩ መጽሓፍ ቅዱስና ዝዛረብ ዘሎ። ነናህና ዝኾነ ኣገልግሎት ከም ዘለና፣ ነናህና ዝኾነ ዕዮ ከም ዘለና፣ ነናህና ዝኾነ ነገር ከም ዘለና እዩ። ከምቲ ነናህና ዘለና ጽባሕ ንግሆ ጎይታ በብናህና ክሓተና እዩ። በብናህና ክሓተና እዩ ጎይታ። ከምቲ ነናህና ዘለና በብናህና ድማ ክሓተና እዩ። በብናህና ድማ ኣብ ቅድሚኡ ጠጠው ኢልና ጽባሕ ንግሆ ጸብጻብ ክንህብ ኢና ኣብ ቅድሚ ጎይታ። በዓል ክስቶ እንድዮም፣ በዓል ክስቶ እንድየን፣ ክስታይ እንድዩ ኮይኑ፣ ኣብቲ ሕብረትናሲ፣ ኣብቲ ጉባኤናስ፣ ኣብቲ ከምዚ ገለ ከምኡ ዝበሃል የለን። ኣምላኽ ንዓኻ ይሂብካ። ኣምላኽ ንዓኺ ይሂብኪ። ስለዚ ንዓኻ እዩ ክሓተካ። ንዓኺ ክሓተኪ። ከምኡታት ዝበሃል ነገር፣ ናይ ጅምላ ነገር ኣብ እግዚኣብሔር ኣይሰርሕን እዩ። ይመስለኩም፣ ሓደ ሓዊ ከምኡ ይብል ነይሩ። ምሳሌ ኣምፂ ይዛረብ ነይሩ። ከም እንታይ ዝበሃል፣ ጎይታሲ ንሓደ ሓቲትዎ ኢልዎ። ሕጂ እቲ ሰብ ድማ፣ ኣንታ ጎይታ፣ መን እዩ፣ ኣየነይቲ ሃይማኖት እያ ኸ እትጸድቕ? ስለዚ በጃኻ እስኪ ኣርእየኒ ገለ ኢልዎ ንጎይታ ኢሎሞ። ምሳሌያዊ ዝኾነ ነገር እዮም ኣምፂኦም ዝዛረቡ ነይሮም። ሽዑ ኦርቶዶክስ ኢልዎ፣ ኖ፣ ኦርቶዶክስ ኣይኣትውን እዮም መንግስቲ ኣምላኽ ኢልዎ። ዋ፣ ካቶሊክ ከ? ካቶሊክ እውን መንግስቲ ኣምላኽ ኣይኣትውን እዮም ኢልዎ። ዋ፣ መን ደኣ ኣሉ እሞ ደኣ? ጴንጤ ድዮም ኢልዎ። ጴንጤ እውን መንግስቲ ኣምላኽ ኣይኣትውን እዮም ኢልዎ። ካልኦት ኩሎም ዘርዚሩ፣ ኩላቶም ኣይኣትውን እዮም ኢልዎ። ድሕሪ ኩሎም ደይኣትዉ ኮይኖም ደኣ መን ደኣ ኣሉ ዝኣቱ ደኣ መንግስቲ ኣምላኽ ኢልዎ። እቲ ንወደይ ዝተቐበሎ ንሱ እዩ መንግስቲ ኣምላኽ ዝኣቱ ኢልዎ። ወዲ ዘለዎ ህይወት ኣለዎ ኢልና። ወዲ ዘይብሉ ኸ ህይወት የብሉን ኢልና መጽሓፍ ቅዱስ። ነቶም ዝተቐበልዎ ዘበሉ ብስሙ ንዝኣምኑ ውሉድ ኣምላኽ ንክኾኑ መሰል ሃቦም። ነቶም ዝተቐበልዎ ዘበሉ። ስለዚ ፐርሰናሊ እዩ ክርስትና መጽሓፍ ቅዱስ ከም ዝነግረና እምበረይ ናይ ጅምላ ኣይኮነን። ይመስለኩም ኣብ ጽባሕ ንግሆ ኣብ ቅድሚ ኣምላኽ ምስ ቀረብናስ ሕብረት ኣሕዋት ትመላለሱ ዝነበርኩም እስኪ በዚ ተፈለዩ ገለ ንበሃል መስለኩም? ከምኡ ዝበሃል የለን። ወይ ጴንጠ ዘበልኩም በዚ ተፈለዩ፣ እስኪ ኦርቶዶክስ ዘበልኩም ከ በዚ ተፈለዩ፣ ገለ ከምኡ ዝበሃል ኣብ ኣምላኽ የለን። ኣምላኽ በብስመን ከም ዝብል በብስምና ክጽውዓና እዩ። በብስምና ኸዓ ኣብ ቅድሚኡ ክንቀርብ ኢና። በብስምና ኸዓ ጸብጻብ ክንህብ ኢና። መጽሓፍ ቅዱስ ብለና ነቲ ሓደ ክልተ፣ ነቲ ሓደ ኸ ሓሙሽተ፣ ነቲ ሓደ ኸ ሓደ ከም ዝሃቦ እሞ ኩላቶም ድማ በብሓደ መጺኦም በብግሎም ጸብጻብ ሂቦም። ምኽንያቱ እቲ ዕዮ ናይ ግሎም እዩ ነይሩ። እቲ ጎይትኦም ክህቦም ከሎ ንብግሎም ይህብዎም፣ ንብግሎም ድማ ይሓቶም። የሱስ ክርስቶስ ጎይታ እዩ። ስለዚ ናይ ግልኻ ህይወት ከም ምዃኑ ነቲ ዝተዋህበካ ዕዮ፣ ነቲ ዝተዋህበካ ህይወት ከተሽርፈሉ እትኽእል ነገር ክትፈጥር፣ ከተገልግል ድዩ ካልእ ማልእ ዘለካ ናይ ክርስትና ከም ፍቓድ ኣምላኽ ክትመላለሰሉ ዘለካ፣ ክትመላለሰሉ ክትክእል ኣለካ። ክትጎየሉ ክትክእል ኣለካ። በዓል ክስቶ እንድዮም እሞ ዝሒሎም፣ በዓል ክስቶ እንድዮም እሞ ተሪፎም፣ በዓል ክስቶ እንድዮም እሞ ከምዚ ኮይኖም፣ በዓል ክስቶ እንድዮም እሞ ከምዚ ኮይነን ድበሃል ኣብ ኣምላኽ ኣይሰርሕን እዩ። ኣምላኽ እቲ ዝወሃብ ውህበት ንዓኻ ሂብካ፣ ጽባሕ ንግሆ እውን ንዓኻ እዩ ዝሓተካ። የሱስ ክርስቶስ ጎይታ እዩ። ስለዚ ኣብዚ መጽሓፍ ቅዱስ ከም ዝነግረና፣ ስለዚ ኩላህና ነናህና ዝኾነ ዕዮ፣ ነናህና ዝኾነ ኣገልግሎት፣ ነናህና ዝኾነ ምምልላስ ከም ዘለና መጽሓፍ ቅዱስ ብትኽክልን ብግሉጽን ይዛረበና። ጽባሕ ንግሆ እውን ኣብ ቅድሚ ኣምላኽ እንቐርበሉ እዚ ምዃኑ ድማ ይዛረበና። ስለዚ እዝኒ ከም እዝኒ እያ ትሕተት፣ ዓይኒ ኸዓ ከም ዓይኒ እያ ትሕተት። ብዘሎ ኣካላት ሕብር ኣቢሉ ኣይኮነን ጎይታ ዝሓትት። እዝኒ ናይ እዝኒ ክትሕተት እያ፣ ዓይኒ እውን ናይ ዓይኒ ትሕተት፣ ኣፍንጫ እውን ናይ ኣፍንጫ፣ ኣፍ እውን ናይ ኣፍ፣ ነናቱ ዝኾነ ሕቶ ኣብ ቅድሚ ኣምላኽ ዝምልሰሉ ነገር ክህልዎ ከም ዘለዎ መጽሓፍ ቅዱስና ብትኽክል ይዛረበናን ይነግረናን። ምኽንያቱ ክርስትና ናይ ግልኻ ዝኾነ ህይወት እዩ። ጽባሕ ንግሆ እውን ኣብ ቅድሚ ኣምላኽ ጸብጻብ እንህበሉ ብግልና ዝኾነ ህይወት እዩ። የሱስ ክርስቶስ ጎይታ እዩ። ስለዚ ናይ ግልና ምዃኑ እንድሕር ደኣ ተረዲእና፣ ኣብ ማእከል ኣሕዋት ክርስትያናት ኢና። ካብ ማእከል ኣሕዋት ወላ ምስ ተፈለና እውን ክርስትያናት ኢና። ምኽንያቱ ክርስትያናት ዝኾንና ንጎይታ እንስዕቦ ድዩ፣ ነገልግሎ ድዩ፣ ነምልኾ ድዩ፣ ኩሉ ብግልና፣ ናይ ግልና ኣምላኽ ናተይ ኢልና ዝሰዓብናየን ደምለኽናየን ወይ ድማ ዝተቐበልናየን ምዃኑ ስለ ዝርዳእና። ከምዚ ምዃኑ እንድሕር ደኣ ደይተረድዩ ሰብ ግን ማእከል ኣሕዋት ክርስትያን እዩ። ካብ ኣሕዋት ምስ ተፈለየ ግና ክርስትና ኣብታ ቤተ ክርስቲያን ኣብኣ ደርቢዋ እዩ ድኸይድ። ከምኡ ከይንኸውን ግን መጽሓፍ ቅዱስ ናይ ግልና ክርስትና፣ ናይ ግልና ህይወት ምዃኑ፣ ንኣምላኽ እንስዕበሉ ናይ ግልና ህይወት ምዃኑ ብግሉጽ እዩ ብብዙሕ መገዲ ዝዛረበና። ናይ ሳሙኤል ታሪኽ ኣብ ናይ ዳዊት ናይ ሳኦልን ታሪኽ ኣለና። ናይ ሳሙኤል፣ ቀዳማይ ሳሙኤል 16፣ 16:7። ቀዳማይ ሳሙኤል 16:7። እግዚኣብሔር ግና፣ ካብ 6 ከንብቦ። ኮነ ኸዓ ምስ መጹ ንኤልያብ ርእዩስ እቲ ቅቡእ እግዚኣብሔር ብርግጽ ኣብ ቅድሚኡ ኣሎ በለ። እግዚኣብሔር ግና ንሳሙኤል፣ ኣነ ንዒቐ እየ እሞ ኣብ ትርኢቱን ኣብ ምንዋሕ ቁመቱን ኣይትጠምት። እግዚኣብሔር ሰብ ከም ዝሪኦ ኣይርእን እዩ። ሰብ ነቲ ኣብ ቅድሚ ዓይኑ ዘሎ እዩ ዝርኢ፣ እግዚኣብሔር ግና ልቢ እዩ ዝርኢ እንዳበለ ይዛረብ። ኣብዚ ሳሙኤል ካብ ናይ ሳኦል ተመክሮ ቁሩብ ዝወሰዶ ነገር ነይሩ። ምክንያቱ ካብ ኩሎም ጸብለል ዝበለ ነዊሕ ምልኩዕ ካልእን ስለ ዝረኣየ ኦ ኢሉ እግዚኣብሔር ተዛሪብዎ ብልክዕ ከም ዝመረጾን ከም ዝቐብኦን ይዛረብ። ስለዚ እግዚኣብሔር ኩሉ ሳዕ ነዋሕትን ጽቡቓትን ምልኩዓትን ዝደሊ ይመስሎ ነይሩ። ከምቲ ሰብ ዝርኢ ከምኡ ይመስሎ ነይሩ። ስለዚ ዘሰይም ኣብዚ ምስ ረኣየ ካብ ኩሎም ዝነውሐን ቆማትን ጽቡቕን ምስ ረኣየ ንዓበል ንስኻ ኢኻ ትኸውን ከከማኻትኩም እግዚኣብሔር ዝፈቱ ኢሉ። እግዚኣብሔር ግን ሰብ ከም ዝሪኦ ኣይርእን እዩ። እግዚኣብሔር እንታይ እዩ ዝርኢ ኢልና መጽሓፍ ቅዱስ? ልቢ እዩ ዝርኢ። እግዚኣብሔር ሰብ ከም ዝሪኦ ኣይኮነን ዝርኢ። ሰብ ደጋዊ ነገር፣ ኣምላኽ ግና ልቢ ወይ ድማ ሕልና እዩ። ውሽጣዊ ነገርካ እዩ፣ ሞቲቭካ እዩ ዝመዝን እግዚኣብሔር። እሱ እዩ ዝመዝን እግዚኣብሔር። ስለዚ ኤልያብ ተመዚኑ፣ ነገር ግን ፈኺሱ ተረኺቡ፣ ነዚ ንዒቐየ ኣርሕቆ ኢልዎ። ነቲ ሓፂር ዝኾነ ንእሽተይ ዝኾነ ኣቦኡ እውን ዘይዘከሮ ጓሳ ዝነበረ ካብቶም ደቀይ ኢሉ ዝቐረቦም ደቀይ ድበሎም እዚኦም እዮም ነይሮም። ነቲ ግን ንንግስነት ገለ ፈጺሙ ኣይሓሰቦን። ጃስ ሰራሕተኛ ገዛ ጓሳ ገለ መለ ኮይኑ ክነብር ጥራሕ እምበር ኣብ ግምት ኣየተዎን። ወዱ ክንሱስ ካብቶም ኣብ ግምት ዝኣትዉ ንኽብረት ንበረኸት ፈጺሙ ዘይተገመተ ሰብ ግን ኣብ ቅድሚ እግዚኣብሔር ዝተሓስበ ሰብ ዳዊት ዝበሃል ነይሩ። ክብሪ ንኣምላኽ ይኹን። እግዚኣብሔር ሰብ ከም ዝርእዮ ኣይርእን እዩ። ኣብ ቅድሚ ዓይኑ ዘሎ እዩ ዝርኢ ሰብ። እግዚኣብሔር ግን ልቢ እዩ ዝርኢ። ክብሪ ንኣምላኽ ይኹን። ልቡ ኩሉ ሳዕ ምስ ኣምላኽ ዝኾነ ሰብ ዳዊት ዝበሃል ነይሩ። ኣብ በረኻ ኮይኑ በቃ፣ እግዚኣብሔር ዘላምዶ ምስ ኣንበሳን ምስ ድብን እንዳተቓለሰ እግዚኣብሔር ዘላምዶ ነገር ዝነበሮ ሰብ ነይሩ ዳዊት። ኣብ በረኽኡ ኮይኑ ኩሉ ሳዕ ልቡ ምስ እግዚኣብሔር ዝኾነ እንዳዘመረ፣ እንዳቃነየ፣ እንዳደረሰ እግዚኣብሔር፣ እግዚኣብሔር፣ እግዚኣብሔር ጥራሕ ዝቋንቁ ዳዊት ዝበሃል ነይሩ። ኣቦኡ ዘይገመቶ፣ ኣሕዋቱ እውን ዘይገመትዎ፣ ማንም ዘይዘከሮ ጓሳ ኣብ በረኻ፣ በረኻ ዝኸይድ ካብ ክብረት ወይ ድማ ካብ ንግስነት ፈጺሙ ዘይተሓስበ ሰብ። ኣምላኽ ግን ልቢ ዝርኢ ንዑ እየ ዝደሊ ኣምጻዮ ኢልዎ። ንዑ ቅብኣዮ ኢልዎ። ካልእ ወዲ ዶ ኣለካ ኢልዎ። ምክንያቱ ኩሎም ተናዒቖም። ወለኒ ሓደ ደኣ፣ ጎስነት ኣሎ፣ ንዕኡ እግዚኣብሔር ደልይዎ ደሎ። ስጋዕ ዝመጽእ ክጽበየ ኢልዎ። ኣይበልዕን ኢልዎ። መጺኡ። ምስ መጸ ኸዓ እግዚኣብሔር የስ ኢልዎ። ንዳዊት ባርያይ ረኺበዮ ይብለና መዝሙር። ብቅዱስ ዘይተይ ድማ ቀቢአዮ ይብለና። ክብሪ ንኣምላኽ ይኹን። ስለዚ እንታይ እዩ ነይርዎ ዳዊት እንተ ኢልና፣ በቃ፣ ምናልባት ኣሕዋቱ ካልእ ነገራት ነይርዎም ይኸውን፣ ብግሩፕ ዝገብርዎ ብዙሕ ነገራት ገለ። እሱ ግን በረኻ በረኻ በይኑ እንዳኸደ ምስ እግዚኣብሔር ዝኾነ ልቢ ግና ነይርዎ። እግዚኣብሔር ናይ ግልና ኣምላኽ እዩ። የሱስ ክርስቶስ ጎይታ እዩ። ናይ ግልና ኣምላኽ እዩ። የሱስ ክርስቶስ ጎይታ እዩ። ስለዚ ኣምላኽ ብግልኻ እዩ ዝደልየካ። ኣበይ ኣለኻ፣ ከመይ ኣለኻ፣ እንታይ ምስ የኖት ኣለኻ ገለ ኣይኮነን ዝርኢ። እግዚኣብሔር ንዓኻ ንልብኻ እዩ ዝደሊ። ንዓኻ ንልብኻ። የሱስ ክርስቶስ ጎይታ እዩ። ስለዚ ኢና ምስ ኣምላኽ ኩሉ ሳዕ ክንህሉ ዘድልየና። ጳውሎስ እንታይ ኢሉ? ኣብቲ ስፍራ ቅድድም ብዙሓት ከም ዝቀዳደሙ እሞ ነታ ዓስቢ ዓወት ግን መን ከም ዝወስዳ ኢሉ? ሓደ ከም ዝወስዳ ኢሉ። ነታ ዓስቢ ዓወት ግን መን እዩ ዝወስዳ? ሓደ እዩ ዝወስዳ። ብዙሓት እዮም ዝገዩ፣ ኩሎም ክጎዩ ይኽእሉ እዮም፣ ግን ሓደ እዩ ዝወስዳ። የሱስ ክርስቶስ ጎይታ እዩ። እዚ ናይ ግልና ህይወት ምዃኑ መጽሓፍ ቅዱስ ዝዛረብ ዘሎ። ኩላትኩም ጎይኹም ኢኹም እሞ እቲ ዓስቢ ንኹላኻትኩም ገለ ደይኮነሲ እግዚኣብሔር ከመይ ኩላ ትጎይ ኣላ፣ ግን መን ካብ መን ዝበልጽ ጉያ ይጎይ፣ እንታይን ከመይን እግዚኣብሔር ፈላልዩ ብግልና ዝርእይ ኣምላኽ እዩ። እኩይ ንምርኣይ ኣዒንትኻ እንታይ ኢልዎ? ጽሩይ እዩ፣ ጽሩይ። የሱስ ክርስቶስ ጎይታ እዩ። ገለ ኣብ ቅድሚ እግዚኣብሔር ዝኽወል ዝሽፈን ገለ የለን። የሱስ ክርስቶስ ጎይታ እዩ። ኩላቶም ጎዩ፣ ካብ ኩላቶም ግን ሓደ ግን ፒክ ክገብር እግዚኣብሔር። ዋይ እንድሕር ኢልና እግዚኣብሔር ናይ ግልና ኣምላኽ ስለ ዝኾነ፣ ናይ ግልና ኣምላኽ እዩ እግዚኣብሔር። ክብሪ ንኣምላኽ ይኹን። ብጅምላ ደይኮነስ እግዚኣብሔር ናይ ግልና ኣምላኽ እዩ። ስለዚ እዩ ኩሎም ነይሮም፣ ነገር ግን በቃ እቲ ብግሉ ምስ እግዚኣብሔር ዝነበሮ ሕብረት ንዕኡ ግን ፒክ ክገብሮ ከሎ ንርኢ ንዳዊት። ኣብ ሆሴዕ ክዛረብ ከሎ ምዕራፍ 2 እውን የኤል፣ I think ሆሴዕ ክዛረብ ከሎ እንታይ ኢልና ኣሎ? ኩላቶም በብመገዶም ይኸዱ ኢልና፣ እቲ ሓደ ድማ ናብቲ ሓደ ኣይኣትውን ኢልና፣ ኩሎም በብመስመሮም ይጎዩ ኢልና። ክጎዩ ከለዉ ኩላቶም፣ የኤል ምዕራፍ 2 ኣለና፣ ክጎዩ ከለዉ ኩላቶም በብመገዶም እዮም ዝኸዱ ኢልና። እቲ ሓደ ናብቲ ሓደ ኣይሕወስን እዩ፣ እቲ ሓደ ድማ ናብቲ ሓደ ኣይኣትውን፣ እቲ ሓደ ነቲ ሓደ ኣይደፍኦን፣ እቲ ሓደ እውን ነቲ ሓደ ኣይደፍኦን። ኩሎም መመገዶም፣ ምኽንያቱ ዝተሓንጸጸሎም ነናቶም ዝኾነ ሕንጻጽ ኣሎ። ነናቶም ዝኾነ ሕንጻጽ ኣሎ። ስለዚ ኩላቶም ነናቶም ሕንጻጽ እዮም ዝገብሩ፣ ነናቶም መገዲ እዮም ዝገብሩ። የሱስ ክርስቶስ ጎይታ እዩ። ጽባሕ ንግሆ ኣምላኽ እውን ነታ ናቱ መገዲ ፈጺምዋ ድዩ ፈጸማን ንዕኡ እዩ ዝሓቶ። ብናይ ካልእ መገዲ ክጎይ ደይኮነሲ ብናቱ መገዲ ክጎይ ኣምላኽ ንዕኡ እዩ ዝጸባጸቦ፣ ንዕኡ እዩ ድማ ዝሓቶ። ርእሱ ዝኸኣለ ንዕኡ ዝኸውን ሕንጻጽ ስለ ዝሓንጸጸሉ፣ መደብ ስለ ዝመደበሉ። የሱስ ክርስቶስ ጎይታ እዩ። ኩሉ ሰብ ከም ዝኾነ ክኸውን ይኽእል እዩ። ሕንጻጽና ግን ክንፈልጥ ይግባኣና ብሩኻት። መደብና ግን ኣምላኽ ዕላምኡ ኣብ ህይወትና ግን ክንፈልጥን ከነስተውዕልን የድልየና። ቃል ኣምላኽ ግና እንታይ ይብለና ከነስተውዕልን ክንፈልጥን የድልየና። ኩሉ ሰብ ከም ዝኾነ ክኸውን ይኽእል እዩ። ክርስትያናት ዝበሃሉ እውን ከም ዝኾነ ክኾኑ ይኽእሉ እዮም። ብዙሓት ከም ዝኾነ ከምትን ከምትን ክኸውን ይከኣል እዩ። ብዙሕ ነገራት ክትርኢ ትኽእል ኢኻ፣ ክትሰምዕ ትኽእል ኢኻ። ብዙሕ ነገራት ከጓንፈካ ይከኣል እዩ። ደይከኣል ነገር ኣይኮነን። ጳውሎስ ጠዋይ ካብ በሎ ግዜ ዝነበረ ሲ ግዜና እንታይ ኢልና ምፀዋዕናዮ ነርና ንኸውን? እዚ ዝተጠማዘዘ ጥምዝዝ ዝበለ ምበልናዮ ነርና። ኣብ ከምዚ ህሞት ግና ብዙሕ ነገራት እሱ እኮ ከምኡ ካብ በለ ኣብዚ ብዙሕ ክንብል ምኽኣልና ነርና። ኣዝዩ ዝኸፍአ ግዜ ከም ዘለና ንኹላህና ርዱእ እዩ። ነገር ግና ክርስትና ናይ ግልና ዝኾነ ህይወት እዩ። ኣምላኽ ድማ ናይ ግልና ዝኾነ ኣምላኽ እዩ። የሱስ ክርስቶስ ጎይታ እዩ። ኩሉ ከምቲ ዳዊት ዝበሎ ወላ ምድሪ ትገልበጥ ኢሉ፣ ወላ ኩሉ ግልብጥብጥ ይበል፣ ንሕና ግን ሕንጻጽና ክንፈልጥ ይግባኣና። ንሕና ግን እቲ ጉያና ክንፈልጥ ይግባኣና። እቲ መገድና ክንፈልጥ ይግባኣና። በቲ ሕንጻጽና እውን ክንመላለስ ኩሉ ሳዕ ናይ ግለይ ኣምላኽ እዩ። ኣነ ብግለይ እየ ተቐቢለየ ንጎይታ፣ ብግለይ ድማ ይስዕቦ። እዚ ከምዚ እዩ ዝብል ዘሎ ኢልና ቃል ኣምላኽና ኣጽኒዕና፣ ብጸሎት ምስ ኣምላኽ ዘለና ሕብረት ኣዕቢና፣ ምስኡ ዘለና ሕብረትና እንዳዕበና ንኣምላኽ ክንስዕብን ከነገልግልን ክንኣትውን ክንወፅእን የድልየና። ኢየሱስ ክርስቶስ ጎይታ እዩ። ኣብ ሉቃስ እውን ሓደ ቃል ኣሎ ዝዛረበና። ሉቃስ 17። 17:34። 34 ስጋብ 36። በታ ለይቲ እቲኣ ክልተ ኣብ ሓንቲ ዓራት ክድቅሱ እዮም፣ እቲ ሓደ ክውሰድ፣ እቲ ሓደ ኸዓ ክሕደግ እዩ። ክልተ ኣንስቲ ብሓንሳእ ክጥሕና እየን፣ እታ ሓንቲ ክትውሰድ፣ እታ ካልአይቲ ክትሕደግ እያ። ክልተ ኣብ ወፍሪ ክጸንሑ እዮም፣ እቲ ሓደ ክውሰድ፣ እቲ ካልኣይ ክሕደግ እዩ እብለኩም ኣለኹ እንዳበለ ይዛረብ። ኣብዚ መጽሓፍ ቅዱስ ከም ዝነግረና ብዛዕባ ባይብል ስታዲ ብቐዳማዩ ንምሃሮ ነርና ምዞም ኣሕዋት። ጎይታ ሰለስተ ነገር ጠቒሱ፣ ሓደ ክልተ ኣንስቲ ብሓንሳብ ክጥሕና ምዃነን፣ ክልተ ካብ ወፍሪ ክህልው ምዃኖም፣ እቲ መጀመርያ ከዓኒ ክልተ ካብ ሓንሳብ ክድቅሱ ምዃኖም፣ ከምዚ ነገራት እንዳበለ ይዛረብ። ክድቅሱ እዮም። ሕጂ እቲ ሓደ እቲ መጀመርያ ዘሎ፣ ክድቅሱ እዮም እሞ እቲ ሓደ ክውሰድ እዩ፣ እቲ ሓደ እውን ክተርፍ እዩ ክብል ከሎ ሰብ ሓዳር ምዃኖም እዩ ዘብርህ ዘሎ። ነገር ግና ሰብኣይን ሰበይቱ ኢኹም እሞ፣ ሰብ ሓዳር ስለ ዝኾንኩም ገለ ዝበሃል ኣብ ጎይታ ከምዘየለ መጽሓፍ ቅዱስ ብግሉጽ ይነግረና ኣሎ። ክርስትና ናይ ግልና ህይወት ምዃኑ ወላ ሰብኣይን ሰበይትን እውን ክትከውን ትኽእል ኢኻ። እቶ ሓደ ኣካል ይብለና መጽሓፍ ቅዱስ። እቶም ክልተ ሲ ሓደ እዮም ይብለና። ሓደ እንዳበለ ከሎ መጽሓፍ ቅዱስና፣ ነገር ግና ኣብዚ ቦታ እዚ መጽሓፍ ቅዱስ ክነግረና ከሎ፣ ወላ ሓደ ደኣ ኩን ብብዙሕ ነገራት እምበር፣ ጎይታ ብዝሪኦ ኣብቲ ናይ ምንጣቕ ግዜ ክኸውን ከሎ ግና፣ ጎይታ ሰብኣይን ሰበይትን ኢኹም እሞ፣ ሰብ ሓዳር ኢኹም እሞ፣ ገለመለ ዝበሃል ኣብ ጎይታ ከምዘየለ፣ ክርስትና ህይወት ናይ ግልና ምዃኑ መጽሓፍ ቅዱስ ይዛረበና ኣሎ። እቲ ሓደ ክውሰድ እዩ፣ እቲ ሓደ ኸኣ ክተርፍ ይከኣል እዩ። እቲ ሓደ ክውሰድ፣ ክልቲኦም ድሕር ዳ ጽቡቕ ጸኒሖም ብኹሉ ፍቓድ ኣምላኽ፣ ክብሪ ንኣምላኽ ይኹን። እንተዘይኮነ ግን እቲ ሓደ ክውሰድ፣ እቲ ሓደ ክተርፍ እዩ ኢልና። ክልተ ከዓኒ ኣብ እንታይ እዮም ክህልው ኢልና? ክልተ ኸዓ ክጥሕና እየን ኢልና። ኣብ ስራሕ ክጸንሓ ክእላ እየን፣ ኣብ ስራሕ ገለ መሳርሕተይ ገለ ድበሃል፣ ዓርከይ መሓዛይ ገለ ዝበሃል የለን። እቲ ሓደ ክውሰድ እዩ፣ እቲ ሓደ ኸዓ ክተርፍ ይከኣል ኢልና። ከመይ እዩ፣ እንታይ እዩ መጽሓፍ ቅዱስ ብግሉጽ ዝዛረበሉ ዘሎ እዩ። ኣብ ወፍሪ ኢልና ብሓንሳብ ከተገልግል ይከኣል እዩ። መገላግልቲ ኾንካ ተገልግል፣ መገላግልተይ እንዳተባሃልካ ተገልግል፣ ማይክሮፎን በዚ ሕዘለይ ኣነ ኸዓ በዚ ክሕዘልካ እንዳበልካ ብሓንሳብ መጻለይትን ገለን ክትከውን ይከኣል እዩ። ነገር ግን ክልቲኦም እንዳወፈሩ እንዳሰርሑ እንዳገልገሉ ከለዉ፣ እቲ ሓደ ክውሰድ፣ እቲ ሓደ ክተርፍ ይከኣል ኢልና። ከምዚ ከጋጥም ኢልና መጽሓፍ ቅዱስ። ኣምላኽ ናይ ጅምላ ኣምላኽ ኣይኮነን። ኣምላኽ ናይ ግልና ኣምላኽ እዩ። እንዳበይ ክስቶ ንዑ ገለ ኣይብልኒ እግዚኣብሔር። ኣብ ክስቶ ዝነበርኩም ሕብረት ንዕመ ኣምላኽ ከምኡ ነገር ከም ዘይብሉ ብግሉጽ መጽሓፍ ቅዱስ ይነግረና። መጽሓፍ ቅዱስ ዝነግረና በይንኻ ወላ ብሓንሳብ ከተገልግል ክትጸንሕ ይከኣል እዩ፣ እቲ ሓደ ክተርፍ፣ እቲ ሓደ ክውሰድ ይከኣል ኢሉና። ብሓንሳብ ክትሰርሕ፣ መሓዛ ኾንካ፣ መጻለይቲ ኾንካ ዲኻ ካልእን ክትጸንሕ ትኽእል ኢኻ፣ እቲ ሓደ ክውሰድ፣ እቲ ሓደ ክተርፍ ይከኣል ኢሉና። ሰብ ሓዳር ክትከውን ይከኣል እዩ፣ እቲ ሓደ ክውሰድ፣ እቲ ሓደ ክተርፍ ይከኣል ኢሉና መጽሓፍ ቅዱስ። ክርስትና ናይ ግልና ዝኾነ ህይወት እዩ። ሓደ ለባም እንተሎ ክርኢ ኢሉ እግዚኣብሔር ካብ ሰማይ ይብለና፣ ናብ ደቂ ሰብ ይጥምት ይብለና። ክንደይ ሓደ ለባም እንተሎ ክርኢ ኢሉ እግዚኣብሔር ከም ናይ ግልና ዝኾነ ኣምላኽ እዩ። ቁጽሪ ዝርኢ ኣምላኽ ኣይኮነን እግዚኣብሔር። ቁጽሪ ኣይኮነን ዝርኢ እግዚኣብሔር። እግዚኣብሔር ልቢ እዩ ዝርኢ። ኣሜን ዶ ብሩኻት? ኣሜን። እስኪ ዓጺቕ ድዩ? የሱስ ጎይታ እዩ። ስለዚ ኣምላኽ ልቢ እዩ ዝርኢ። ክንደይ ሰባት ኣለና ዘይኮነ ዝርኢ እግዚኣብሔር፣ እግዚኣብሔር ልቢ እዩ ዘገድሶ። ክብሪ ንኣምላኽ ይኹን። በዚ ደው ኢልና ክንመላለስ ከለና ንኣምላኽ፣ ኣምላኽ ብኣና ይኸብር፣ ጽቡቕ ድማ ንዓና እውን ይኾነልና። የሱስ ክርስቶስ ጎይታ እዩ። ብዛዕባ ኣብርሃም ክዛረበና ከሎ፣ ሓደ በይኑ ከሎ ጸዊዐዮ ኢሉ፣ ባሪኸዮ፣ ኣብዚሐዮ ድማ ኢልና መጽሓፍ ቅዱስ። ሓደ በይኑ ከሎ ከኣልነቱ ይዛረበና። እግዚኣብሔር ካብ ሓደ እውን ኣሽሓ ኣላፍ ዝገብር ኣምላኽ ምዃኑ ይዛረበና። ነገር ግና ሓደ በይኑ ከሎ ብግሉ እየ ጸዊዐዮ ኢሉ፣ ደሓር የብዚሐዮ ኢሉ። ስለዚ ጎይታ ብግልና ጸዊዕና፣ ብግልና ይደልየና። የሱስ ክርስቶስ ጎይታ እዩ። ብግልና ድማ ኣብ ቅድሚኡ ክንመላለስ ይደልየና። ኣብ ቅድመይ እንታይ ግበር ኢልዎ? ተመላለስ፣ ፍጹም ከኣ ኩን ኢልዎ። የሱስ ክርስቶስ ጎይታ እዩ። ሳራ ገለ ወይ ብሓንሳብ ስለ ዘለኹም ገለ ከምኡ ዝበሃል ኣብ ኣምላኽ የለን። ኣብ ቅድመይ ተመላለስ፣ ናይ ርእስኻ ግበር ኢሉ። ናይ ርእስኻ ግበር፣ ኣብ ቅድመይ ተመላለስ፣ ፍጹም ከኣ ኩን። የሱስ ክርስቶስ ጎይታ እዩ። ጎይታ ናይ ግልና ዝኾነ ጎይታ እዩ። ክብሪ ንኣምላኽ ይኹን። ክብሎ ከለዉ ናብ 12 ዘፍጥረት እንታይ ኢልዎ? ውፃእ ክብሎ ከሎ ካብ ምድርኻ፣ ካብ ህዝብኻ፣ ካብ እንዳቦኻ፣ ኣነ ናብ ዘርእየካ ምድሪ ቢልካ እንታይ ግበር ኢልዎ? ውፃእ። የሱስ ክርስቶስ ጎይታ እዩ። ኣምላኽ ናይ ግልና ጎይታ እዩ። ውፃእ ኢልዎ። ካብዚ ዘሎ ኩሉ ነገራት ውፃእ፣ ኣነ ናብ ዘርእየካ ምድሪ። የሱስ ክርስቶስ ጎይታ እዩ። ኣምላኽ ናይ ግልና እዩ። ብግሉ ሒዝዎ፣ ሎጥ እውን ስዒብዎ፣ ኣክቹሊ ክኸይድ ጀሚሩ ምስኡ። ድሓር ድማ ኣብ መገዲ እውን ብዙሕ ክቃደዉ ስለ ዘይከኣሉ፣ ጓሶት ናይ ኣብርሃምን ጓሶት ናይ ሎጥን ኣብ መገዲ ንፈላለ ተባሂሎም ተፈላልዮም። ሽዑ እግዚኣብሔር መጺኡ ንኣብርሃም ከምዚ ኢልዎ፣ "ኣዒንትኻ ቋሕ ኣብል፣ ርአ፣ ነዛ ምድሪ ብምስፋሓን ብምግፋሓን ብኹሉ ጠምታ ርእያ፣ ከብዲ እግርኻ ዝረገጾ ዘበለ ከውርሰካ ኢሉ ተስፍኡ ኣብኡ ክሕድስ ከሎ ንሪኦ። ምኽንያቱ ንብግሉ እዩ ጸዊዕዎ። ንብግሉ ናይ ግለይ ኣምላኽ ኢልና ክንርድኦ ኣለና። ንኣምላኽ ናይ ብግለይ ኣምላኽ የሱስ ክርስቶስ ጎይታ እዩ። እንተዘይኮይኑ ክርስትና ኣብ ሕብረት ጥራሕ ንዝክሮ ክኸውን ይከኣል እዩ። ኣብ ሕብረት ጥራሕ ዘይኮነ ኣብ ኩሉ ክርስትያን፣ ኣብ በይንና ክርስትያን፣ ኣብ ቤትና ክርስትያን፣ ኣብ ቤትና ኣገልገልቲ፣ ኣብ ስራሕና ኣገልገልቲ፣ ኣብ ትምህርትና ኣገልገልቲ፣ ኣብ ወጻኢ ኣገልገልቲ፣ ኣብ ቤት ኣገልገልቲ፣ ኣብ ኩሉ ክርስትያናት፣ ኣብ ኩሉ ኣገልገልቲ፣ ኣብ ኩሉ ናይ ኣምላኽ ዝኾኑ ሰባት ክንከውን ይከኣል እዩ። መዓስ? ንእግዚኣብሔር ኣምላኽ ናይ ግልና ኣምላኽ ወይ ክርስትና ናይ ግልና ምዃኑ ክንርዳእን ከነስተውዕልን ከለና እዩ። እንተዘይኮይኑ ኣብ ሕብረት ጥራሕ ንዝክሮ፣ ኣብ ሕብረት ጥራሕ ኣክቲቭ ንኸውን ክንከውን ይከኣል እዩ። ኣብ ወጻኢ ግን ኣብዚኣ ጥራሕ ነብርህ፣ ኣብ ካልእ ግን ብርሃንና ዝጠፍእ ክኸውን ይከኣል እዩ፣ እንድሕር ደኣ እዚ ዘየስተውዒልናዮ ማለት እዩ። መጽሓፍ ቅዱስ ግን ነዚ ብግሉጽ ዝዛረበሉ ነገር ክርስትና ናይ ግልና ምዃኑ እዩ። ብዙሕ ነገራት ነይርዎ ኣብርሃም፣ ነገር ግን ንኣምላኽ ብትኽክል ይስዕቦ ነይሩ። ብዙሕ ማሕለኻታት ነይርዎ፣ ብዙሕ ሕቶታት ነይርዎ፣ ንኣምላኽ ግን ተጠራጢርዎ ይፈልጥን እዩ። ሕቶታት ነይርዎ። ደሓር እውን ስሒቕዎ እዩ ንኣምላኽ። ክባርኸካ እየ፣ ካብ ከርስኻ ዝወፅእ እዩ ዝወርሰካ ክብሎ ከሎ ንኣምላኽ ስሒቕዎ። ኣይትስሓቕ፣ ንምንታይ ትስሕቕ ኣለኻ ኢሉ እግዚኣብሔር ክዛረቦ ከሎ እውን ንሪኦ 15። የሱስ ክርስቶስ ጎይታ እዩ። 17፣ ሶሪ። ከምዚ ኢሉ ክዛረቦ ከሎ እውን ንርኢ። ነገር ሕቶታት ነይርዎ፣ ንኣምላኽ ግን ተጠራጢርዎ ይፈልጥን እዩ። ብብዙሕ ነገራት ኣምላኽ ኣምላኽ እዩ። ክብሪ ንኣምላኽ ይኹን። ስለዚ ንኣምላኽ ብዘይ ጥርጥር ህያው ምዃኑ እንዳተረዳእና ብግልና ክንስዕቦ እዩ ዝደሊ። ኣብ ዝኣተዋ መሰዊኡ እንዳሰርሐ፣ መሰዊኡ እንዳሐደሰ፣ ክስቶ ካብ ገለን ካብ ገለን ዝቐድሖ ኣይኮነን። መሰዊኡ ከምታ መጀመርያ ዝተረዳኣ ከማ እንዳገበረ ንኣምላኽ ክስዕቦ ከሎ መሰዊኡ እንዳሰርሐ፣ ኣብ ዝኣተዋ ዘበለ መሰዊኡ እንዳሐደሰ፣ ኣብ ዝኣተዋ ዘበለ፣ ኣብ ዝዓረፋ ደበለ ንኣምላኽ የገልግልን የምልኽን ይስዕብን ከም ዝነበረ መጽሓፍ ቅዱስና ይነግረና። በዚ ድማ ኣምላኽ ኣብ ህይወቱ ከም ዝኸበረ፣ ኣምላኽ ኣብ ህይወቱ መወዳእትኡ እውን ጽቡቕ ከም ዝገበሮ ብብዙሕ ነገር ስጋብ ሕጂ ዝዝከር ዘሎ ኣቦና ኣብርሃም ናይ ግሉ ኣምላኽ ስለ ዝገበሮ ምዃኑ ብትኽክል ይነግረና። ኣብ ራእይ ዮሃንስ እውን ከምዚ እንዳበለ ይነግረና። ራእይ ዮሃንስ 3:4። ራእይ ዮሃንስ 3:4። ኣብ ሳርዴስ ግና ክዳውንቶም ዘይጸየቑ ሒደት ስማት ኣለዉኻ። ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም። እቲ ዝስዕር ከምኡ ጻዕዳ ክዳን እውን ክዳውንቲ ክኽደን እዩ። ኣነ እውን ንስሙ ኣብ መጽሓፍ ህይወት ኣይክፍሕቆን እየ። ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ ክእመኖ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ እንዳበለ ይዛረብ። ኣብዚ ክዛረብ ከሎ መጽሓፍ ቅዱስና እቲ ዝስዕር ከምኡ ጻዕዳ ክዳውንቲ ክኽደን ኢሉ፣ ኣብ ላዕሊ ግና ሒደት ግና ኢልዎ፣ ሒደት እዮም ኢልዎ። ክዳኖም ዘይጸየቑ ግና ኣብ ማእከል ኣለዉኻ ኢልዎ። ነዚ ማሕበር ይነቕፎ እዩ ኣብ ላዕሊ ልዕል ኢልና እንድሕር ርኢናዮ። ነገር ግን ኢልዎ፣ ሒደት ግን ኣብ ማእከልካ ኣለዉ ክዳኖም ዘይጸየቑ። እዞም ሰባት እዚኣቶም ኩሉ ክጽየቕ ከሎ ኣይተጸየቑን። ምኽንያቱ ክርስትና ናይ ግሎም ምዃኑ ይርድእዎ እዮም። ናይ ግሎም ምዃኑ ብዝመጸ ንፋስ ዝውሰዱ ኣይኮኑን። ንፋስ ክመጽእ ይኽእል እዩ፣ ንኻልኦት ገላቢጡ ክኸይድ ከሎ ንዕኦም ግን ኣይወስዶምን እዩ። ንምንታይ? ክርስትና ናይ ግሎም ምዃኑ ዝርድኡ ሰባት እዮም። ኩሉ ክጽየቕ ዘይጽየቑ፣ ኩሉ ክዳኑ ከርስሕ እሳቶም ክዳኖም ዘየርስሑ። ምኽንያቱ ኣብ ማእከል ጽዩቕ ወላ እንዳተመላለሱስ፣ ነገር ግን ንሳቶም በታ መስመሮም እዮም ዝመላለሱ፣ በታ ሕንጻጾም እዮም ዝመላለሱ፣ ከምቲ ፍቓድ ኣምላኽ እዮም ዝመላለሱ። ኣብ ማእከል ክንሶምሲ ኣብ ማእከል ግን ኣይኮኑን ዘለዉ። ከምቲ የሱስ ክርስቶስ ዝጸለየሎም ካብ ዓለም ከተውጾም ዘይኮነስ ካብ ዓለም ከለዉ እንታይ ክትገብሮም ኢሉ? ክትሕልዎም፣ ክትሕልዎም፣ ካብ ዓለም ከተውፅኦም ዘይኮነስ ክትሕልዎም ኢሉ። ስለዚ ኣብኡ ከለውስ ተሓልዮም ግና ይነብሩ ነይሮም። ተሓልዮም ይነብሩ ነይሮም። ኩሉ ዝመፀ ንፋስ ንኩሉ ገላቢጡ ክወስድ ከሎ፣ እዚ ዝመፀ ፀያቒ ንኩሉ ክፀያይቕ ከሎ፣ ዝኾነ ዘርስሕ ንኩሉ ከርስሕ ከሎ፣ ንዖም ግን ኣየርስሖምን እዩ። ንምንታይ? እሶም ናይ ግሎም ኣምላኽ ኢሎም እዮም ተቐቢሎሞ። ዝተረድእዎ እውን ናይ ግሎም ምዃኑ እዩ። ኩሉ ክፅየቕ፣ እሳቶም ግን ብግሎም ዘፅንዕዎን ዝተረድእዎን ዝኣመንዎን ሕብረት ምስ ኣምላኽ ዘለዎምን ፅኑዕ ዝኾነ ናይ ግሎም ኣለዎም ምስ ኣምላኹ። የሱስ ክርስቶስ ጎይታ እዩ። ስለዚ ወላ ብሕብረት ይሃልዉ፣ ነገር ግን ብግሎም ንኣምላኽ ድማ ናይ ግሎም ኣምላኽ ምዃኑ ይርድእዎ እዮም። ኣብ ሕብረት ኣይነበሩን ኣይኮነን ዝብለና። ከማን ኣብታ ተበላሸወት ቤተ ክርስቲያን እዮም ነይሮም። ነገር ግን ኣብኣ ከለውስ ክዳኖም ግን ኣይፀየቑን። ምኽንያቱ ክርስትና ናይ ግሎም ህይወት ምዃኑ ስለ ዝርድኡ፣ ኣምላኾም ናይ ግሎም ኣምላኽ ምዃኑ ስለ ዝርድኡ። ስለዚ ኩሉ ክተሓዋወስ ከሎ እሶም ግን ኣይተተሓዋወሱን። ኣምላኽ ድማ ርእይዎም፣ እዚኦም ክዳኖም ዘይፀየቑ ኣለውኻ፣ እዚኦም ክኽደኑ እዮም ፃዕዳ ክዳን፣ እቲ ስዕር ድማ ከምኡ ፃዕዳ ክዳውንቲ ምሳታቶም ክኽደን እዩ፣ ስሙ ናብ መፅሓፍ ህይወት ክፀሓፍ እዩ፣ ኣብ ቅድሚ ኣቦይ ድማ ኣነ ክእመኖ እየ እንዳበለ መፅሓፍ ቅዱስ ብግልፂ እውን ብዛዕባኦም ዘለዎ ነገር ይዛረብ። ከምኡ እውን ካልእ እንድሕር ደኣ ስዒብዎም ኦፖርቹኒቲ ኣሎ፣ ዕድል ኣሎ። ዕድል ከሎ ክዳኑ ዘፅረየን፣ እንድሕር ደኣ ዘፅረየን ክዳኑ ክሕደስ ዝደሊ ሰብ እውን እንድሕር ደኣ ሃልዩ፣ እቲ ዝስዕር ከምኡ ክኸውን እዩ እንዳበለ መፅሓፍ ቅዱስ ይዛረብ። ራእይ ዮሃንስ ኣብቲ መወዳእታ እውን እንድሕር ደኣ ከይድና እንታይ ይብለና? እቲ ዝቕደስ እንታይ ይግበር ኢልና? ኣዝዩ ይቀደስ ኢልና። እቲ ዝረክስ ከ ኣዝዩ ይርከስ ኢልና። ምኽንያቱ ኣዝዩ ክፉእ ዝኾነ ግዜ ስለ ዝበፅሐ፣ ኣዝዩ ቄናን ዝኾነ ግዜ ስለ ዝበፅሐ፣ ከምዚ ወዲ መንጎ ኾንካ ወይ ድማ ጫፍ ጫፍ እንዳኸድካ ትኸደሉ ነገር ኣይኮነን። ኣዝዩ ክፉእ ስለ ዝኾነ ምቕዳስ ምቕዳሱ ኣዝዩ ክቕደስ የድልዮ። እቲ ቅዱስ፣ እቲ ርኹስ ከዓ ኣዝዩ ክረክስ እዩ። ምኽንያቱ ኣዝዩ ክፉእ ዝኾነ፣ ዕዙዝ ዝኾነ ርኽሰት ስለ ዝዓዝዝ፣ ስለዚ ኣዝዩ ክሰሓብ እዩ። ኣዝዩ ክሰሓብ እዩ፣ ኣዝዩ ክፀድፍ እዩ፣ ኣዝዩ ክረክስ እዩ። ካብ ርኽሰት ናብ ርኽሰት እንዳሓለፈ ክኸይድ እቲ ርኹስ። እቲ ቅዱስ ድማ ከምኡ ኣዝዩ ክቕደስ የድልዮ። ንምንታይ ኣዝዩ ክቕደስ የድልዮ? ኣብ ሰንኮፍ ዝኾነ ቅድስና እንድሕር ዳ ሃልይዎ፣ ሰይጣን ቁሩብ ግዜ ከም ዘለዎ ፈሊጡሲ ንምድሪ ብቁጥዐ ተንሲእዋ ኣሎ እሞ ወይልኺ እንዳበለ መፅሓፍ ቅዱስና ይዛረብ። ዲያብሎስ ንዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እሞ እንታይ ይብለና መፅሓፍ ቅዱስ? ተጠንቀቑ፣ ንቕሑ ይብለና መፅሓፍ ቅዱስ። ስለዚ ከምዚ ስለ ዝኾነ ናይ ሰይጣን ኣሰራርሓ፣ እቲ ቅዱስ ኣዝዩ ክቕደስ የድልዮ። ኣዝዩ፣ ኣዝዩ ጽኑዕ ዝኾነ መሰረት ናይ ቅድስና እንተዘይብሉ ሰንኮፍ እንድሕር ጸኒሑ ግን ዝመጽእ ንፋስ ከጽድፎ ይኽእል እዩ። ዝመጽእ ውሕጅ ሒዝዎ ክኸይድ ይኽእል እዩ። ዝዘነበ ከጠላቕዮ ከራስሖ ይኽእል እዩ። ኣብ ሰንኮፍ እንድሕር ጸኒሑ። እቲ ዝቕደስ ግን ጽኑዕ ዝኾነ መሰረት ቅድስና፣ ሱር ቅድስና የድልዮ። ኣዝዩ ክስረት የድልዮ። ኣዝዩ ክቕደስ የድልዮ። ዓንዲ ቅድስንኡ ኣዝዩ ደልዳላ ዝኾነ፣ ሕቖ ዓንዲ እቲ ቅድስንኡ ጽኑዕ ዝኾነ ክኸውን የድልዮ። እንተዘይኮይኑ ግና ዝመፀ ሒዝዎ ክኸይድ ከም ዝኽእል፣ ሰይጣን ቁሩብ ግዜ ተሪፍዎ ከም ዘሎ ፈሊጡ ብዙሕ ኣክቲቪቲ ይገብር፣ ብብዙሕ ነገር ድማ ሒዝካ ክኸይድ ይከኣል እዩ። ኣዝዩ ረቂቕ ዝኾነ ነገር ስለ ዝኸውን እዩ መፅሓፍ ቅዱስ ዝዛረበና ዘሎ። ክርስትና ናይ ግልና ህይወት እዩ። ነቲ ብጎንኹም ዘሎ ክርስትና ናይ ግልና ህይወት እዩ ንበሎ። በዛ ጥቕሲ ክውድእ፣ ፊልጵ ምዕራፍ 2 ጥቕሲ 12። 2:12 እስካብ 16 ከንብቦ እየ። ፊልጵ። ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፈቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ፣ ከለኹ ግዳ እቲ ዝበዝሕ እምበር፣ ከለኹ ጥራሕ ዘይኮነስ፣ ከምቲ ኩሉ ሳዕ እተኣዘዝኩሞ፣ ብፍርሃትን ራዕድን ንምድሓንኩም ፈጽሙ። ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቓል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል እዚ ቄናንን ጠዋይን ወለዶ፣ እዚ መንቅብ ዘይብሉን ግሩሃትን ሕፍቲ ዘይብሎምን ውሉድ ኣምላኽ ኮንኩም፣ ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራም ብዘይ ውልውልን ግበርዎ እንዳበለ ይዛረብ። ስለዚ ከም ኣብ ዓለም እተብርሁ ብርሃናት ኮንኩም ከተብርሁ ምእንቲ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ በቃ፣ ኣብቲ መዓልቲ ሓተታሲ፣ ነቲ ቃል ህይወት ሒዞም ዝጸንሑ ሰባት፣ ኣጽኒዖም ሒዞም ዝጸንሑ ሰባት ምእንቲ ክትኮኑ እንዳበለ፣ ኣነ ከለኹስ ዕዙዝ ነገር ትገብሩ ነይርኩም ኢልዎ። ኣነ ከለኹ ኣብ ቅድሜኹም ትገብሩ ነይርኩም። ነገር ግና ኣነ ከለኹ ጥራሕ ዘይኮነስ፣ ወላ ከየለኹ ከለኹ እውን ኣብ ማእከልኩም፣ ኣነ ከየለኹ ከለኹ ኩሉ ሳዕ ብፍርሃትን ብራዕድን ንምድሓንኩም ፈጽሙ ኢሉ። ኣነ ከለኹ ጥራሕ ኣይኮነን። ንሰብ ርኢኹም ጥራሕ ኣይኮነን። ኣብ ሕብረት ጥራሕ ኣይኮነን። ይግበር ስለ ዘሎ ጥራሕ ኣይኮነን። ይበሃል ስለ ዘሎ ጥራሕ ኣይኮነን። ነገር ግና ርዱኣት ኮንኩም፣ መስተውዓልቲ ኮንኩም፣ ጎይታ ናይ ግልኹም ጎይታ ምዃኑ ተረዲእኩምሲ፣ ከለኹ ኣነ ምሳኻትኩም ኣብ ሕብረት ኣብ ገለ ጥራሕ ዘይኮነስ፣ ወላ ኣነ ከየለኹ፣ ወላ ብግልኹም ከለኹም እውን ከምኡ ክትኮኑ ኩሉ ሳዕ እዩ ዘድልየኩም ይብል ኣሎ። ኩሉ ሳዕ፣ ኩሉ ሳዕ ኣነ ከለኹ ጥራሕ ኣይኮነን፣ ወላ ከየለኹ ከለኹ እውን ከምኡ እዩ ክኸውን ዘለዎ ክርስትና። ኣብ ቤትካ፣ ኣብ ሕብረት፣ ኣብ ስራሕካ፣ ኣብ ትምህርትኻ፣ ምስ ኣመንቲ፣ ምስ ዘይኣመንቲ፣ ምስ ፋሚልኻ፣ ኣብ በይንኻ፣ ኣብ ኩሉን ብኹሉን ሓደ ዓይነት ህይወት ክህልወና እዩ መጽሓፍ ቅዱስ ዝዛረበና። የሱስ ክርስቶስ ጎይታ እዩ። ሓደ ግዜ ሓደ ሓዊ ይብል ነይሩሲ፣ ብዙሓት ክርስትያናት ሎሚ ኣብ ቤተ ክርስቲያን ኣናብስ እዮም ኢሉ፣ ኣብ ደገ ግና ወኻሪ እዮም ኢሉ። ምኽንያቱ ኢሉ ይዛረብ ነይሩ፣ ኣብ ቤተ ክርስቲያን በቃ ኩሉ እዩ በቃ ሓፍሓፍ ድብል ኢሉ። ገለ ጥቕሲ ከምኡ ኣይኮነን። ጸሎት ንምንታይ ከምዚ ኢልካ ትጽሊ? ንምንታይ ከምዚ ትገብር? ንምንታይ ከምዚ ገለ ኢሉ በቃ ኩሉ እዩ እንታይ ዝበሃል ዝኸውን ኢሉ። ምኽንያቱ ሓውኻ ስለ ዝኾነ ወላ ሓንቲ ከም ዘይከውን ስለ ዝፈልጥን ብኹሉ ነገር ኩሉ እዩ ኣንበሳ ዝኾነልካ ኢሉ። ኣብ ደገ ግና ጠጠው ከብልዎ ስለ ዝኽእሉ፣ ብብዙሕ መገዲ ክምልሱሉ ዝኽእሉ፣ ከም ኣካይዱ እውን ክኸዱ ዝኽእሉ፣ ሓለፉ እውን ክኸዱ ዝኽእሉ ሰባት ስለ ዘለዉ፣ ኣብ ቅድሚኦም ግን ወላ ወንጌል ንምምስካር እውን ትብዓት የብሉን። ኣሜን እወ እንዳበለ እዩ ዝኸይድ። ከምኡ ክኸውን ግን ኣይግብኦን ክርስትና። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብ ኩሉ ከም ኣባጊዕ ዝብለና መጽሓፍ ቅዱስ፣ ኣብ ኩሉ ከም ኣባጊዕ ክንመላለስ እዩ ዝግብኣና። ክብሪ ንኣምላኽ ይኹን። ኣብዚ ሓሳብ ድማ ጳውሎስ ዝብሎ ዘሎ ኣነ ከለኹ ጥራሕ ኣይኮነን፣ ኣብ ኩሉ ሓደ ዓይነት ህይወት ንኣምላኽ ዝበቅዕ ዘሐጉስን ባህ ዘብልን ቃል ህይወት ሒዝኩም ከም ብርሃናት ኣብ ቤት፣ ኣብ ማሕበር ጥራሕ ዘይኮንኩም ከተብርሁ፣ ኣነ ከለኹ ጥራሕ ኣብ ቅድመይ ዘይኮንኩም ከተብርሁሲ፣ ኣብ ቅድሚ ኩሉ፣ ኣብ ኩሉን ብኹሉን እተብርሁ ኮንኩም፣ ከም ብርሃናት ኮንኩም ክትመላለሱ እዩ እዚ ድሌተይ፣ እዚ ክኸውን ዝግብኦ ሓቂ ዝኾነ ነገር እንዳበለ ይዛረብ። የሱስ ክርስቶስ ጎይታ እዩ። ሩት ልክዕ ከምዚ ነገር ዝኣመሰለ ምስታ ካልኣይታ ዝነበረት ዖርጳ፣ ዖርጳ ነይራ ካልኣይታ። ክልቲኤን ኣንስቲ ወዲ ናእሚ ነይረን። መጽሓፍ ቅዱስ ከም ዝነግረና ኣብዚ ሰዓት ከምዚ ኢለን ክልቲኤን ሰብኡተን ከም ዝሞቱ ይነግረና እሞ፣ ደሓር ድማ ንክልቲኤን ኣነ ቤት ኣቦይ ምድረይን እግዚኣብሔር ከም ዝበጽሐ እሰምዕ ኣለኹ እሞ፣ ስለዚ ናብ ህዝበይን ሃገረይን ክኸይድ ናብ ምድረይ፣ ንዓኻትክን ድማ ኣምላኽ ይባርኽክን ኢላ መሪቓ ስዒማ፣ ክንፈላለ ኢላ ክትፈላልየን ምስ ደለየት፣ ዕርጳ ቁሩብ ክልቲኤን ፈቲነን፣ ደሓር ግን ኖኖ ምስ በለተን፣ ሕጂ ዶ ወሊደ ከም ብሓድሽ ሰብኡት ዝኾኑልክን ከምጻልክን ኮይነ ክኸውን ደይክእል ነገር እዩ ኢላ ምስ ረድአተን፣ ዖርጳ ሕራይ በል ኢላ ተመሊሳ። ናእሚ ግና በቃ ናይ ግላ ዝኾነ ውሳኔ፣ ወላ ዖርጳ ትመለስ፣ ኣነ ግን ኣይምለስን እየ ኢላ። በቃ እቲ ኪዳን ዳኣተኽዎ ምስ ሰብኣያ ነይሩ። ስለዚ ወላ እቲ ኪዳን እኮ ፈሪሱ እንተኾነ፣ ነገር ግን ስለ ዝመተ ሰብኣያ ማለት እዩ። ነገር ግን ካብዚ ንድሕሪት ዝብለሉ መገዲ የብለይን ኢላ ደው ከም ዝበለት መጽሓፍ ቅዱስና ይነግረና። ናብ ትኸድዮ ይኸይድ፣ ኣብ ትሓድርዮ ይሓድር። ኣምላኽኪ ኣምላኸይ፣ ህዝብኺ ህዝበይ፣ ካባኺ ፈጺመ ኣይምለስን እየ፣ ሞት ጥራሕ ትፈልየኒ ካባኺ ኢላታ። ፈጺመ ኣይምለስን እየ ኢላታ። ከተረድኣ ፈቲና፣ ነበር ኣይምለስን እየ ኢላ ደው ምስ በለት፣ ኣዝያ ምስ ጸንዐት፣ እናይ በሊ ኢላ ሒዛታ ከም ዝኸደት መጽሓፍ ቅዱስ ይነግረና። ምስ ከደት ድማ እቲ ታሪኽ ከም ንፈልጦ ብዙሕ ነገራት ኮይኑ፣ መወዳእታ ግና ንዓኣ ዝኸውን ሰብኣይ እግዚኣብሔር ከም ዝሃባ እሞኒ፣ ደሓር ድማ እቲ መድሓኒ ዓለም ዝኾነ ክርስቶስ የሱስ ድማ ካብኣ ከም ዝመጸ እቲ ወለዶ ሓረግ ናይ የሱስ ክርስቶስ ይነግረናን ይሕብረናን። የሱስ ክርስቶስ ጎይታ እዩ። እቲ ወለዶ ሓረግ የሱስ ክርስቶስ ብኣቢሉ ከም ዝሓለፈ መጽሓፍ ቅዱስ ይነግረና። ንምንታይ መስለኩም? ንሳ ናይ ግላ ዝኾነ ውሳኔ ነይርዋ። ዖርጳ ትሃሉ ኣይትሃሉ። ብቐደሙ እውን መጀመርያ ክልቲኤን ኣይንምለስን ክብላ ከላስ ንዖርጳ ስለ ዝረኣየት ኣይኮነትን ሩት ኣይንምለስን ነኖ ምሳኺ ዝበለታስ ናይ ግላ ዝኾነ ውሽጣዊ ዝኾነ ውሳኔ ስለ ዝነበራ ደኣ እምበር ንዖርጳ ስለ ዝረኣየት ኣይኮነትን። ዖርጳ ግን ቁሩብ ምስ ኣረደእታ ወኸላ ኢዳ ሂባ። ሩት ግና ኣምላኽኪ ኣምላኸይ፣ ህዝብኺ ህዝበይ፣ ኣብ ትኸድዮ ይኸይድ፣ ኣብ ትሓድርዮ ይሓድር፣ ፈጺመ ኣይምለስን እየ ምስ በለታ፣ እዚ ነገር እዚ ድማ ጎይታ ኸኣ ኣምላኽኪ ኣምላኸይ ስለ ዝበለታ ኣምላኻ ኸኣ ኮይኑ። የሱስ ክርስቶስ ጎይታ እዩ። ኣምላኽ እስራኤል ኣምላኻ ኮይኑ ረዲእዋ ድማ በዚ ነገር እዚ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ንዓና እውን ክህልወና ዝግብኦ ጽኑዕ ዝኾነ ውሳኔ ምስ ኣምላኽ ሃሊና ኩሉ ሳዕ ኣብ ቅድሚ ኣምላኽ እንመላለስ፣ ከምቲ ንኣብርሃም ኣብ ቅድመይ ተመላለስ ፍጹም ከኣ ኩን ዝበሎ፣ ፍጹም ዝኾነ ምምልላስ ኣብ ቅድሚ ኣምላኽ ኩሉ ሳዕ ክህልወና የድሊ። ምኽንያቱ ክርስትና ናይ ግልና ዝኾነ ኣምላኽ እዩ። ጽባሕ ንግሆ እንቖመሉ ኣብ ቅድሚ ኣምላኽ እውን ብግልና ዝኾነ ነገር እዩ። ኣምላኽ ናይ ጅምላ ኣምላኽ ዘይኮነስ ኣምላኽ ናይ ግልና ዝኾነ ኣምላኽ እዩ። በብሽመን እዩ ዝብል መጽሓፍ ቅዱስ። በብሽምና ክጽዋዕና እዩ። ነተን ኣባጊዕ እዩ በብሽመን እዩ ዘውፍረንን ዝጽውዐንን። ንዓና እውን በብሽምና፣ ንሕና ኢና ተን ኣባጊዕ እዩ፣ በብሽምና እዩ ክጽውዓናን ክሓተናን ኣብ ቅድሚኡ ንቐርብ። ብዛዕባ ኣገልግሎት ተኾይኑ፣ ብዛዕባ ህይወት ተኾይኑ፣ ብዛዕባ ሕድሪ ዝተዋህበና ተኾይኑ፣ ብዛዕባ ጸጋ ተኾይኑ፣ ብዛዕባ ቅብኣት ተኾይኑ፣ ብዛዕባ ዘሎ ዝተዋህበና ድዩ ዝኾንናዮ ዘበለ ካብኡ ኩሉ እንሕተቶ ሓንቲ ብሓንቲ ሰብ ዝዛረቦ ዘበለ ዘረባ ኩሉ ኢልና ኣብ ቅድሚ ኣምላኽ እንታይ ክገብር እዩ? ጸብጻብ ክህብ ኢልና። በብሽምና እዩ ክጽውዓና። ስለዚ ብግልና ኣብ ቅድሚ ኣምላኽ ክንመላለስ ካብ ሕጂ እዩ ዘድልየና። ምኽንያቱ ጽባሕ ንግሆ ኣብ ርእሰና ክንሓስቦ ዘለና ብግልና ጎይታ ክጽውዓና እዩ። ብግልና ኣብ ቅድሚኡ ክንቀውም ኢና። ብግልና ኣብ ቅድሚኡ ደው ክንብል ኢና። ስለዚ ናይ ግልና ኣምላኽ እዩ ኣምላኽ። ናይ ጅምላ ኣምላኽ ኣይኮነን። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። የሱስ ጎይታ እዩ። ኣሜን ዶ? ካብ ዘለናዮ ተሲእና ንጎይታ ክብሪ ክንህብ ኢና። ሃሌሉያ። ሃሌሉያ የሱስ። ሃሌሉያ። ኣሜን የሱስ። ሃሌሉያ። ኣሜን የሱስ። ሃሌሉያ። እስኪ ብግልና ከመይ ንህሉ ንኸውን? እስኪ ብግልና ሲ ምስ ኣምላኽ ከመይ ንህሉ ንኸውን? ጽቡቕ፣ ክብሪ ንኣምላኽ ይኹን። ሰንበት ሰንበት ኣብ ኬርና ኣይንፈልጥን ኢና። ቀዳም እውን ወላ ካልእ ፕሮግራማት እውን ተሃለወ፣ ጽቡቕ፣ ክብሪ ንኣምላኽ ይኹን። ብግልና ኸ ከመይ ንህሉ ንኸውን? ኣምላኽ ናይ ግልኻ ኣምላኽ እዩ ሓወይ። ኣምላኽ ናይ ግልኺ ኣምላኽ እዩ ሓፍተይ። ኣምላኽ ናይ ግልና እዩ ኣሕዋተይ። ብግልና ኸ ከመይ ንህሉ ንኸውን? ክርስትና ኣብዛ ገዛ ዶ ድርብይ ኣቢልናያ ንወጽእ ንኸውን ወላስ ኣብ ስራሕና ኸ ክርስትያናት ኢና። ናይ ኣምላኽ ሰባት ተባሂልና ንጽዋዕ ንኸውን ኣብ ገዛና፣ ኣብ ስራሕና፣ ኣብ ትምህርትና፣ ኣብ ማእከል እቶም ኣመንትን ዘይኣመንትን ኣብ ደገ፣ ኣብ በይንና ንህይወትና ባዕልና ክንምስክረላ ዶ? ንህይወትና ባዕልና ኸስ የስ ናይ ኣምላኽ ሰብ ኢልና ዶ ንምስክረላ ንህይወትና? ወላስ ኣብ በይነይሲ ኣምላኽ ምሕረት ግበረለይ፣ ኣነን ኣምላኽን ኢና ንፈልጣ ዝሓልፋ ኢና ንብል? ወላስ እስኪ ብግልና ናይ ግልና ኣምላኽ ምዃኑ ኸዓ እስኪ ንረዳእ እዩ ኣሕዋተይ። ናይ ግልና ኣምላኽ እዩ ጎይታ። ኣብዚ ሓይሊ ክንመልእ፣ ቃል ኣምላኽ ንምስትውዓልን ንምርዳእን ክንመሃሃር፣ ጸጋ ክንካፈል ኣብዚ ንእከብ። ክብሪ ንኣምላኽ ይኹን። በረኸትን ህይወትን ኣዚዘ ኣለኹ ኢሉ ህይወት ንካፈል፣ በረኸት ንካፈል፣ ጸጋ ንካፈል፣ ቅብኣት ንካፈል፣ ሓይሊ ንካፈል፣ በረኸት ናይ እግዚኣብሔር ዘበለ ንካፈል። ክብሪ ንኣምላኽ ይኹን። ግን ኣብዚ ኮነን ተወዲኡ ክርስትና፣ ኣብዚ ኮነን ተወዲኡ እቲ ናይ ኣምላኽ ነገር። ኣብ ግልና እዩ፣ ህይወትና እዩ ክርስትና ኣሕዋተይ። ሎርድ፣ ኦ የሱስ፣ ኣብ ቤት ኣምላኽ ጥራሕ ዘይኮንና ኣናብስ ክንከውን፣ ኣብ ኩሉ ናይ ብሓቂ ኣንበሳ ዝኾነ ህይወት ክንነብር የድልየና። እቲ ናይ በጊዕ ህይወት እውን እንተኾነ ኣብ ቤት ኣምላኽ ጥራሕ ዘይኮነ ኣብ ኩሉ ክንመላለስ እዩ ዝግባኣና። ብኹሉ ብርሃን እውን እንተኾነ እቲ ብርሃን ዝኾነ ህይወት ከነብርሆ ዝግባኣና ኣብ ቤተ ክርስቲያን፣ ኣብ ቤት ኣምላኽ፣ ኣብ ቅድሚ ኣሕዋት ጥራሕ ኣይኮነን፣ ኣብ ውሽጥን ኣብ ደገን ኣብ ኩሉን ብኹሉን ኩሉ ሳዕ እንዳብራህና ክንመላለስ እዩ ዝግባኣና። ክርስትና ናይ ግልና ዝኾነ ህይወት እዩ። ሃሌሉያ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። የምልኸካ ሆይ፣ እባርኸካ ኢየሱስ፣ ይወድሰካ ልዕል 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 ኣብለካ። ኣምልኸካ ሆይ፣ እባርኸካ ኢየሱስ፣ ይወድሰካ ልዕል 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 ኣብለካ። ኣነ ንዓኻ ዝፈለጥኩላ መዓልቲ እባርኽ ኣለኹ እንዳበልኩ፣ ትኹን በረኸቲ፣ ትኹን በረኸቲ። ኣምላኸይ፣ ክትበሃል ስለ ዘይሓፈርካ ስምካ ይኽበር። ኢየሱሰይ፣ ክትበሃል ኣሜን ስለ ዘይሓፈርካ ስምካ ይኽበር። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ ኢየሱስ። እወ ናይ ህይወተይ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ ጎይታ የሱስ፣ ጎይታ የሱስ። የምልኸካ እባርኸካ የሱስ፣ የወደሰካ ልዕል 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 ኣብለካ። ኣሜን። ኣምልኸካ እባርኸካ የሱስ፣ የወደሰካ ልዕል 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 ኣብለካ። የሱስ ናይ ህይወትና ጎይታ፣ ሃሌሉያ። ናይ ህይወትና መራሒ፣ ሃሌሉያ። ናይ ህይወትና ንጉስ፣ ሃሌሉያ። ናይ ህይወትና ኣምላኽ፣ ሃሌሉያ። ናይ ህይወትና ፍሉይ፣ ሃሌሉያ። ናይ ህይወትና ቅዱስ፣ ሃሌሉያ። ናይ ህይወትና መራሒ፣ ሃሌሉያ። ናይ ህይወትና ስልጡን፣ ሃሌሉያ። ናይ ግልና፣ ኣሜን። ናይ ግለይ፣ እስኪ ናይ ግለይ ኣምላኽ ንበሎ። ናይ ግለይ ኣምላኽ እስኪ ንበሎ። ናይ ጉጅለ ኣይኮነን እግዚኣብሔር። እግዚኣብሔር ናይ ግልኻ ኣምላኽ እዩ። ናይ ግልኺ ኣምላኽ እዩ። ናይ ግልኻ ኣምላኽ እዩ። ናይ ግልኺ ኣምላኽ እዩ። ኣብ ጽቡቕ ዝኾነ ማሕበር ክትህሉ ትኽእል ኢኻ። እስኻ ተዘይጸቢቕካ፣ እስኺ ተዘይጸቢቕኪ ግን ተሓታቲት ኢኺ፣ ተሓታቲ ኢኻ። ኣብ ጽቡቕ ማሕበር ስለ ዘለኻ ጽቡቕ ኣለኻ ማለት ኣይኮነን። ኣብ ጽቡቕ ማሕበር ስለ ዘለኺ ጽቡቕ ኣለኺ ማለት ኣይኮነን። ጽቡቕ ክትህሉ የድልየኪ፣ ጽቡቕ ክትህሉ ድማ የድልየካ። ኦ የሱስ፣ ነቲ ጽቡቕ ክንነብረሉ የድልየና። ነቲ ጽቡቕ ክንኣትወሉን ክንወጸሉን የድልየና። ነቲ ጽቡቕ ከነብርሃሉ የድልየና። ነቲ ጽቡቕ ክንጥቀመሉ የድልየና። ኦ ሎርድ፣ ንስኻ ዓብዪ ኢኻ። ንስኻ ግኑን ኢኻ። ንስኻ ስልጡን ኢኻ። ንስኻ ፍሉይ ኢኻ። ኦ እግዚኣብሔር ተመስገን። እግዚኣብሔር ተባረኽ። እግዚኣብሔር ልዕል በል። ናይ ግልና ኣምላኽ። ሃሌሉያ። ዋው። ንኤልሳዕ ከምኡ ኢሎሞ፣ ጎይታኻ በዚ ለይቲ እዚ ክውሰድ ምዃኑ በዚ መዓልቲ እዚ ፈሊጥካ ዶ ኢሎሞ። ፈሊጠ ኣለኹ፣ ትም ጥራሕ በሉ። ፈሊጠ ኣለኹ፣ ትም በሉ። ተረዲእኒ እየ ዝስዕብ ዘለኹ። ተረዲእኒ። ተመለስ ኢልዎ። ኖ፣ ኖ፣ ኣይምለስን እየ። የሱስ ክርስቶስ ጎይታ እዩ። ተረዲእዎ ዝነብር ህይወት። ኣኽራን ደይተጸበናዮ ድምፂ ኣስምዑና ኢሉ። ደይተጸበኻዮ ድምፂ እውን ክትሰምዕ ይከኣል እዩ ካብ ኣኽራን። ነገር ግና ናይ ግልኻ ኣምላኽ ምዃኑ እንድሕር ደኣ ተረዲእካ፣ ነገር ግና ናይ ግልኻ ህይወት ምዃኑ ክርስትና እንድሕር ደኣ ተረዲእካ፣ ነገራት ወላ ዓለም ትገልበጥ፣ ንስኻ ኩሉ ሳዕ ናይ ኣምላኽ ሰብ ኢኻ። ንስኻ ኩሉ ሳዕ ክርስትያን ኢኻ። ንስኻ ኩሉ ሳዕ ኣብ መሰረትካ ትርከብ ሰብ ኢኻ። ሃሌሉያ። የሱስ ስምካ ይባረኽ። የሱስ ስምካ ይባረኽ። የሱስ ስምካ ይመስገን። የሱስ ስምካ ልዕል ልዕል ይበል። እስኪ ንጎይታ ክብሪ። ሃሌሉያ። ነዚ ጎይታ፣ ናይ ግለይ ጎይታ፣ እስኪ ናይ ግሉ ጎይታ ምዃኑ ዝተረድኦ እስኪ ብግሉ እስኪ ንጎይታ የጣቕዓሉ። ብግሉ ንጎይታ ክብሪ ይሃብ። ሃሌሉያ። ከምቲ ካልኦት ዘጣቕዕዎ ዘሎ እስኻ ንጎይታኻ ከም ዝግብኦ። ሃሌሉያ። ሃሌሉያ። የሱስ ስምካ ይባረኽ። ዘላለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ፣ ብኹሉ ከም ፍቓድካ ደው ኢልና ክንመላለስ ንስኻ ደገፍና ስለ ዝኾንካ ንዕብየካ ኣለና። ወኣምላኽ፣ ከምተን ለባማት መብራህተን ዘብርሃ፣ ከምኡ ኮይንና ኩሉ ሳዕ መብራህትና ብሩህ ዝኾነ ሰባት ኮይንና ኣብ ቅድሜኻ ክንርከብ እግዚኣብሔር ሆይ፣ ንምጽኣትካ ዝተሓላለዉ ሰባት፣ ንምጽኣትካ ኩሉ ሳዕ ዝጸባበዩ ሰባት፣ ኣለውኒ ትብሎም ውሉድ ኮይንና ክንጸንሕ እግዚኣብሔር ሆይ ክትረድኣና ናባኻ ንጽሊ ኣሎና። ወኣምላኽ ቃልካ ሓቂ እዩ እሞ በቲ ሓቂ ድማ ቀድሶም ተባሂሉ ከም ተጻሕፈ እግዚኣብሔር በዚ ቃልካ እዚ ክንሕደስ፣ በዚ ቃልካ እዚ ክንነቓቓሕ፣ በዚ ቃልካ እዚ እግዚኣብሔር ኣምላኸ ምስትውዓልና ኩሉ ሳዕ ክበርህ እግዚኣብሔር ኣምላኸ ናባኻ ንጽሊ ኣሎና። ንስኻ ደጋፊ ዝኾንካ ኣምላኽ ኢኻ እሞ ክትድግፈና እግዚኣብሔር ሆይ፣ ከተንቅሓና እግዚኣብሔር ሆይ፣ ከተበራብረና እግዚኣብሔር ሆይ፣ እታ ደቂስካ ዘለኻ ንቓሕ ከም ተባህለ ካብ ዝደቀስናዮ ክንበራበር እግዚኣብሔር ሆይ፣ ኩሉ ሳዕ ሃሰስ ኢልካ ኣብ ዝኾነ ይኹን ቦታ ብዝኾነ ይኹን ግዜ ሃሰስ ምስ ትብል እትረኽበና ውሉድ ኮይንና፣ እንርከበልካ ውሉድ ኮይንና ክንርከብ እግዚኣብሔር ሆይ፣ ኩሉ ሳዕ ድልው ዝኾነ ህይወት ንዓኻ ክህልወና እግዚኣብሔር ሆይ፣ ኣብ ዝኾነ ግዜን ኣብ ዝኾነ ቦታን ኣምላኽ ዝብሉ ልቦም ናባኻ ዝጠመተን እግዚኣብሔር ሆይ ዘይተመቕለ ልቦምን ክንከውን ክትረድኣና ናባኻ ንጽሊ ኣሎና። ወኣምላኽ ስለ ጸጋኻ ተመስገን፣ ስለ ቃልካ ተመስገን፣ ስለ መንፈስካ ተመስገን፣ ስለ ሕብረትካ ተመስገን፣ ስለ ኩሉ ነገር ንስኻ ክብሪ ክትወስድ ዝግባእካ ኣምላኽ ክብሪ ኢኻ እሞ ካብ ሕጂ ንዘለኣለም ክብሪ ዘበለ ንዓኻ ንበይንኻ ይኹን ብሽም የሱስ ኣሜን። ሃሌሉያ። እስኪ ንጎይታ ኣሜን። ጎይታ ናይ ግልኻ እዩ፣ ክርስትና እውን ናይ ግልኻ እዩ።